ፈጺማ ነፍሰይ። ኣሰይ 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 ኤሪትራዊ ምዃን ባኺልዋ ነፍሰይ። ኣሰይ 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 ኤሪትራዊ ምዃን ኣኹሪዕዋ ነፍሰይ። ዓወት ዓወት ዓወት። ኣሰይ ኣሰይ ኣሰና ህዝበይ ኣዕሩድካ ኾና። ዓወት። ኣገናዕ ተበለ ዘኹርዕ ስራሕካ ይግባእካዩ ማስ በዚሑካ። በርኻውኻው ኢሉ ሎሚ ጸገም ተዓሪቡ ባሕርን መሬትን ኩሉ ወርቂ ተሓሊቡ። ኣንተ ህዝቢ ተስፋ ዓቢ ዘይተዛረብ ንለውጢ ጉያኻ ዘረባ ደሊኻ። ኣሰይ ኣሰይ ክብረትካ ህዝበይ ናትናይ ነበር ናትካ ምዃነይሲ ዘይኾርዕ ከመይ። ክሰግር ናተይ ሰለስተ ብልጫታትን ሰለስተ ድኻማትን ንገርኒ። መን ጽሒፍዎ እዚ ሕቶታት? ኢልካ ናይ ምሓዝ ክእለት ኣይነበራን። ቁሩብ ድሂላትና እንድያ። ብኽፍኣት ኣይኮነትን ድሂላና። ናብታ ቤተ ክርስቲያን ከይዶም ምስጋና ንቤተ ክርስቲያን ሳን ፍራንቸስኮን ንህዝብን መንግስትን ኤርትራ ኣመስጊኖም፣ ተመሳጊኖም። እዚ ኣብ ከተማና ዝደጋገም ጉዳይ። ብደቂ ኤርትራ ብቋንቋ ትግርኛ ወይስ ዓረብ ናጽነት ተባሂሉ ዝጽዋዕ። እሞ በዚ ኣጋጣሚ ብዙሓት ደቂ እምባደርሆ ኣብዚ ክከታተሉ ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ትምኒተይ። መጀመርያ ርሑስ በዓለ ፋሲካ፣ ርሑስ በዓለ ትንሳኤ፣ ክርስቶስ ተንስኣ ሙታን፣ እንቋዕ ናብዚ ኣብቅዓና ክብለኩም ይደሊ ነቶም ኣመንቲ ክርስትና፣ ንኹሉ፣ ንመላእ ህዝቢ ኤርትራ ድማ እንቋዕ ኣብዚ በዓል እዚ ኣብቅዓና እናበልኩ፣ ንሎሚ ኣብ ክልተ ዝተመርኮሰ ኣርእስቲ ጥራይ ሒዘ ቀሪበ ዘለኹ። ሓደ ክሓልፋ ዘይደሊ ናይ ፋሲካ ህያብ ኮይና ዝተሰማዕትኒ ቪድዮ ሼር ክገብር ብጣዕሚ ደስ ዝበለትኒ። እታ ካልኣይቲ ድማ ብዛዕባ ጽምብል ናይ ፋሲካ ካብ ዝተፈላለየ ቪድዮታት ዝረኣኽዎ ከስቐና ከዘናግዓና ይኽእል እዩ ዝበልክዎ ሪያክት ክገብር እየ። መጀመርያ ግን በዚኣ ክጅምር እየ። እዛ ቪድዮ እዚኣ ኣብ ኤሪ ሊንክ እዮም ኣውሪዶማ። ብጽሞና ክጽበያ ቀንየ፣ ከጽንሓ ከኣ ኣይከኣልኩን። ሓደ ካብቲ ኣብ ኤርትራ ቫሉስ ኤንድ ጃስቲስ ብዝብል ዝተኻየደ ኮንፈረንስ ገለ ክፋል ናቱ ከስምዓኩም እየ። ነዋሕ ቪድዮ እያ፣ ብሙሉኣ ከይድኩም ክትሰምዕዋ ኢኹም። ገለ ገለ ክፋላት ናይ ሰለስተ ሰባት ዘረባ ከስምዕ ክፍትን እየ። ላይክ ግበሩ፣ ሰፖርት ግበሩ። ኤርትራ ናይ ብሓቂ ክብራ ክትረክብ ከላ ክትሰምዑ ኢኹም። Listen. Mechanism for dialogue. I think that yesterday we had a very intensive but also very stimulating day with a lot of food for thought, a lot of great ideas that will definitely nourish the project for the reform of the Eritrea's legal framework for sustainable development. So I have now the honor and privilege to introduce Professor Mohamed Hassan Ali. You know, when I was So, ኣብዚ ኮንፈረንስ እዚ፣ ሓደ ካብቲ ናይ ክልተ መዓልቲ ኮንፈረንስ እዩ ነይሩ። ናይ ብሓቂ ዓበይቲ ኣነ ዘድንቖም ብግሊ ኣብ ናተይ ቪድዮታት እውን ቅድሚ ሕጂ ብዝተፈላለየ ዝገለጽክዎም ወይ ከ ናቶም ዘረባ ሪኣክት ዝገበርኩሉ ኣብቲ ኮንፈረንስ ተሳቲፎም ጥራይ ዘይኮኑስ ብዛዕባ ኤርትራ ዝተዛረብዎ ክንሰምዕ ኢና። ብምልኣ እታ ቪድዮ ኣዝያ ኣገዳሲ ሓበሬታ ዘለዋ እያ። ኣብ ካልእ ክፋል ገሊኡ ሼር ክገብሮ እየ። ገለ ቅድሚ ናብቲ ቪድዮ ምእታውና ደስ ዝበለኒ ብወገን ኤርትራ ዝተሳተፉ ናይ ብሓቂ ብሪልየንት መንእሰያት፣ ኤነርጀቲክ ንኣሽቱ፣ ከምዚ ዓይነት መንእሰይ ውልዶ፣ ብቅዓት ዘለዎ ኣብ ዓበይቲ ኮንፈረንሳት ብዘደንቕ ብቅዓት ሓሳባቶም ክህቡ ርኢና ኣለና። ልዕሊ ኩሉ ግን ከምዚ ዓይነት ኢኒሸቲቭስ ምስ ዓበይቲ ምሁራት ኮይንካ ብሓደ ኮይንካ መጻኢኻ ንኸተደላድል ዝግበር ናይ ብሓቂ ደስ ዘብል ተርእዮ እዩ። ምግባሩ ጥራይ ዘይኮነስ ናብ ህዝቢ ክቐርብ ብምኽኣሉ እቲ ትሕዝቶ ድማ ካብቲ ዝተገብረሉ ንላዕሊ ደስታ ይፈጥረልካ። Now let's go to the I was looking at the bio. Professor Hassan was simply introduced by Professor Mohammed Hassan Ali. He's an Ethiopian Belgian pensioner. He's a former Ethiopian diplomat. One line. It shows you the dimension of the person, how humble, how modest Professor Hassan is, that he would not even want to have more than a line. Mohammed Hassan, who is one of the brightest minds in this continent, one of the greatest historians. So ፕሮፌሰር መሓመድ ሓሰን ከዓ ሚኒስትር ፍትሒ ኤርትራ ፎዚ ሃሽም ኮፍ ኢሉ ዘሎ እዩ። ናይ ብሓቂ ዓብዪ ክቡር፣ ገለ ካብቶም respected brilliant minds of Africa እዩ ዝብሎ ዘሎ። ብዙሕ ኣካደሚክ ፔፐራት ዝፀሓፈ፣ ኣብ ኢትዮጵያ ፖለቲከኛ ዝነበረ፣ ብኣፍሪቃ ደረጃ ድማ ክብሪ ዝወሃቦ፣ ግን ኣብቲ ሽሙ ውሑድ ቃላት ገይሩ ንነፍሱ ከም ፕሮፌሰር ጥራይ ብምግላፅ ነቲ ኩሉ ክብርታቱ ኣተሓሒቱ ክሳዕ ክንደይ ትሕትና ዘለዎም። ትሕትና ስለ ዘለዎም እዩ ድማ ኣብዚ መፂኦም እቶም ሰለስቲኦም ምስ ፎዚ ሃሽም ዘለዉ ዓበይቲ ስኮላርስ እዮም። እስከ ደሓን ናቶም ትሕዝቶ ክንሰምዕ፣ ክሳዕ ክንደይ ዓበይቲ ምዃኖም ካብ ቃላቶም ክንሰምዖ ኢና። But also one of the, I would say, most active Pan-Africanists. So here we go. Simultaneously, thoroughly, I have organized the biggest demonstration in Ethiopian history. As a young man, I knew we were not full citizens in that country. Simultaneously, thoroughly, following the Eritrean revolution. The view I am speaking here is not the view of Eritreans, it's the view of Ethiopian revolutionaries. How we see Eritrea and how we see the እዚ ሕጂ ክበኩም ኣብዚ ተቐሪበ ዘለኹ ኢሉ ከም ኢትዮጵያዊ መጠን እቲ ኤርትራ ሰውራዊ ጉዕዞ ገይራ ናጽነታ ዘምጸኣቶ ንዓና ንኢትዮጵያውያን፣ ነቶም ሰውራውያን ኢትዮጵያውያን ኤርትራ ትግንጸል ዝነበረት ሃገር ኣይኮነትን። ምስ ናትና ኣካይዳ እውን ዝዋሰብ ምዃኑ እዩ ዝገልጽ ዘሎ። ኣብቲ ድሕር ዝበለ መግለጺ ናቱ ነዚ ሕጂ ክዛረቦ ዝፍትን ዘሎ ብትኽክል ክገልጾ እዩ። ነቲ ሰውራ ናይ ኤርትራ፣ ነቲ ናይ ኤርትራ ኣካይዳ በቲ ናይ ብሓቂ ናይ ኢትዮጵያ ለውጢ ዝደልዩ ሰባት ክሳዕ ክንደይ ተመላሊኡ ዝኸይድ ምዃኑ እዩ ዝገልጽ። እስከ ንስምዓዮ። Region. We are speaking about value. Our value is a revolutionary value. A revolutionary value packaged in a regional understanding. We identified the Eritrean revolution have five serious characteristics. Those who doesn't know that, they make mistake when you deal with Eritrean revolution. And a እዚኣ እታ ሕመረት ናይዛ ዘረባ ናቱ፣ ሓፃር ዘረባ ናቱ እያ። ናይ ኤርትራ ሰውራ፣ ናይ ኤርትራ መንግስቲ፣ ናይ ኤርትራ ኣካይዳ ንክትፈልጥ ሓሙሽተ ነጥብታት ክርዳእካ ኣለዎ። መብዛሕትኡ ሰብ፣ መብዛሕትኡ ፖለቲከኛ ዋላ ገለ ነዘን ሓሙሽተ ነጥብታት ስለ ዝስሕተን ንኤርትራ ብትኽክል ክርዳኣ ኣይክእልን እዩ ዝብል። ኣብ ሰለስተ ቦታታት ከምዚ ገይሮም ብኣገደስቲ ነጥብታት ክገልፅዋ ክፍትኑ እዮም። እቲ ነጥብታት ድማ ክንሪኦ ኢና። ንዓና ከማን ዘገርም እዩ እቲ ነጥብታት፣ ንፈልጦ ክነስና ዘገርም እዩ። እስከ ንስማዓዮ ሕጂ። Lot of them made a mistake who came here as friends, whether in the liberated areas or after independence. Some of them came as a friend, but they wanted to change the line. The first characteristics of Eritrean revolution is the political, economic, social line. They preach that there is a dictatorship in this country. We, the Ethiopian revolutionaries, we view the situation differently. We respect the line because the line we see ኣብ ኤርትራ ሓደ ኣገዳሲ ላይን ኣሎ፣ ቁፅሪ 1 ይብሎ ኣሎ። ንሱ ድማ እቲ ላይን ድማ ፖለቲካዊ፣ ቁጠባዊ፣ ማሕበራዊ፣ ንሰለስቲኡ ዘጣመረ እዩ። ነዚ ነጥቢ እዚ፣ ነዚ ሰለስቲኡ ዝተኣከበ ነገር እንድሕር ዘይተረዲኻዮ፣ ብዙሕ ግዜ ኣብ ኤርትራ ዲክታተርሽፕ እዩ ዘሎ፣ ውልቀ መላኺ እዩ ዘሎ፣ ብውልቀ መላኺ ትመሓደር ሃገር እያ ክትብል ትኽእል። እቶም ብትኽክል ነቲ ውሽጢ ክትፈልጦ ተኽኢልካ ግን ከምኡ ኣይኮነን ይብል ኣሎ። ደሓን ነዚኣ ክገልፀልና እንታይ ማለቱ ምዃኑ። It is our line. We didn't have, we failed, but we identify with this political line, which is means mobilization, self-reliance, the right of the women, equality of languages, and nation building. That is our project. It's not only a project of Eritrea. For us, it identifies, it reflects on us and our feeling. So እቲ ናይ ኤርትራ ኣካይዳ፣ ፖለቲካዊ ኣካይዳ ክንርድኦ ዘለና ኢሉ፣ ነታ ሃገር ንኩሉ ዘማእከለ ሓደ ማዕርነት ናይ ደቂ ኣንስትዮ፣ ማዕርነት ናይ ቋንቋታት፣ ሃገር ምህናፅ፣ ከምኡውን ብዙሕ ባእታታት ዘትሓዘ እዩ። ነቲ ህዝቢ ብምሉኡ ዘማእከለ፣ ማሕበራዊ ፍትሒ ኣብ ውሽጡ ዘለዎ፣ ነፍሰ ምርኮሳ ዘለዎ ኣይዲዮሎጂ። ስለዚ ንኩሉ ዝሓዘ ባእታ ደኣ እምበር ሓደ ናይ ፖለቲካ ሓይሊ ጥራይ ንፅል ኣቢልካ ክትሪኦ ትኽእል ኣይኮነን። እቲ ናይ ፖለቲካ፣ እቲ ናይ ሰውራ ናይ ኤርትራ ዝነበረ መንግስቲ ንምቕያር ጥራይ ኣይኮነን። ኮምፕሊትሊ ማሕበረሰባዊ ለውጢ ንክገብር ወይ ከዓ ፅገና ንክገብር ዝተበገሰ እዩ። እዚ ድማ ኦልሬዲ ነቲ ሕብረተሰብ ናቱ ተረድዩ እዚ ክፍውሶ ይኽእል ኢሉ ሓደ ነተን ብሄራት ኣብ ኣፍሪቃ ዘይረአ ንኩለን ብሄራት ማዕረ 2% ዝዛረብዋን 4% ዝዛረብዋ ቋንቋ ማዕረ መሰል ኣለዎም ክብል ከሎ እቲ ሓደ ፀቃዲ እቲ ሓደ ተፀቃጢ ከም ዘይኮነ እቲ ህዝቢ ኣብ ገጠር ጫፍ ዘሎን ኣብ ውሽጢ ዘሎን ማሕበራዊ ፍትሒ ማዕረ ከምኡ ድማ ንክልቲኡ ዕድላት ክፍጠረሉ ከም ዘለዎ ነቲ ኣብ ከተማ ዘሎ ጥራይ ነቲ ኣብ ምዕቡል ቦታ ዘሎ ጥራይ ነቲ ከተማ ኣዲስ ኣበባ ምዕቡል ጌርካ ኣብ ገጠራት ዘሎ ዘይጥመት ሰብ ዘይኮነ ልክዕ ንኩሉ ማዕረ ዝርግሖ ዘለዎ ኢንክሉሲቭ ዝኾነ ማሕበራዊ ፍትሒ ከተተኣታቱ ከም ዘለካ። ስለዚ እቲ ሰውራ ናይ ኤርትራ ልክዕ ከምቲ ንሕና ኣብ ኢትዮጵያ እንደልዮ ዝነበርና ዘይረኸብናዮ ሰውራ ነቲ ህዝቢ ንኩሉ ዘማእከለ ስለ ዝኾነ ንሕና ምሱ ሓደ ዓይነት እዩ ዝስምዓና። ካብኡ ድማ ክንምሃር ንኽእል ኢና ዘስምዕ እዩ ዝዛረብ ዘሎ። ናይ ብሓቂ ውሽጢ ዝኣተወ ኮንሰፕት እዩ። Second, the Eritrean revolution is not a dogmatic revolution. This revolution wants friends and is able also to integrate if there is a good ideas from far. If it is good, they integrate it. It's not a dogmatic. It is open for a lot of ideas and experience of all other countries in the world. That is the major characteristics also of the Eritrean revolution. The third, ካልኣይ ናይ ኤርትራ ሰውራ ይብል ኣሎ። ዕፁው ኣይኮነን፣ ናትና ጥራይ ኣይኮነን ዝብል ኣይኮነን። ካብ ካልእ እውን ካብ ካልኦት መንግስታት ድዩ ሃገራት ድዩ ይወስድ እዩ ሓሳባት ንዑ ዝኸውን ዘድልዮ ዝበሎ ይወስድ እዩ። ዕፁው ኣይኮነን ሰውራ ናይ ኤርትራ ይብል ኣሎ። ሳልሰይቲ which the imperialist forces and their proteges they didn't like. And I'm talking now to the Africans intellectual also here. Eritrean revolution and the character of the revolution, one of the pillar, the psychological pillar, a proud nation. Proud is not arrogancy. Proud in itself and maintains its line. It is not chauvinist, neither also a narrow nationalist. Wow, this is very, very interesting. I don't know. ናይ ብሓቂ ኣነ ተገሪምነ መበል ሳልሳይ ግዜ ምሳኹም ሰምዓ ዘለኹም። እንታይ ዝብል ዘሎ? እቲ ሳልሳይ ኣገዳሲ ክንርድኦ ዘለና ኣብ ሰውራ ናይ ኤርትራ ሓደ ኩሩዕ ህዝቢ፣ ኩሩዕ ሃገር። ኩሩዕ ሃገር ክንብል ከለና ግን ፕራውድ ኔሽን ክንብል ከለና ትዕቢት ማለት ኣይኮነን፣ ልዕሊ ካልኦት ንምዃን ኣይኮነን፣ ወይ እውን ንሕና ልዕሊ ካልኦት ኢና ናሽናሊስቲክ ብሉፃት ኢና ዝብል ዘይኮነሲ ኣብ ናቱ ስራሕ ኣብ ናቱ ኩነታት ክብሪ ዝስምዖን ኩርዓት ዝስምዖን ኤርትራዊ፣ ኤርትራውነት ክቡር መንነት፣ ኩሩዕ መንነት ክንብል ከለና ንኻልኦት ብምቁንፃብ ንኻልኦት ከተኽፍእ ኢልካ ወይ ንኻልኦት ክትፀቅጥ ኢልካ ወይ ትዕቢት ኣብ ልዕሊ ካልኦት ዘይኮነሲ በቲ ንስኻ ዝሰራሕካዮ፣ በቲ ንሶም ዝኸድዎ፣ በቲ ንሶም ዝበፅሕዎ ሲ ኩርዓት ዝስምዖም እዩ ዝብል ዘሎ። እዚ ድማ እዩ ኩሩዕ ኤርትራዊ ክትከውን ከለኻ ንኻልኦት ስለ ዝረገፅካ ዘይኮነሲ እታ ሃገር ካበይ ናበይ በፂሓ ካብ ክንደይ ሓያላት ክጎብጥዋ ዝፍትኑ ዘለዉ ስዒሩ እቲ ህዝቢ ናፅነቱ ስለ ዝረኸበ እዩ ኩርዓት ዝስምዖ እምበር ካልእ ስለ ዝኾነ ኣይኮነ እናበለ እዚኣ ዋላ ነቶም ዓበይቲ ስኮላርስ ናይ ኣፍሪቃ እውን ሕማቕ ትስምዖም ነጥቢ እያ። እዚኣ ግን ፅቡቅ ጌርና ክንርዳኣ ክንክእል ኣለና። ኩሩዕ ሃገር፣ ኩሩዕ ህዝቢ ማለት ንኻልኦት ዝንዕቕ ወይ ዕቡይ ህዝቢ ማለት ከም ዘይኮነ እዩ ዝገልፀሎም ዘሎ። ብትኽክል ከም ዝርድኦ ኢኻ ዝርዳእካ እምበር ንኻልእ ንዒዕና እውን ኣይንፈልጥን ኢና። It is not an ethnicist. One have to differentiate very clearly. In their understanding of nation building, it's not based as my country, an ethno-fascist have took over the country for the last 27 years, engineered by the imperialist forces, and they gave it a name. በንጻሩ ኣብ ጎረቤ ኣብ ሃገረይ ይብል ኣሎ ኣብ ኢትዮጵያ እቲ ናይ 27 ዓመት ዝቐጸለ ናይ ትግራይ በቲ ናይ ትግራይ ኤትኒክ ፋሽስት ንሳቶም ጥራይ ዓብለልቲ ንሳቶም ጥራይ ሓያላት ንኩሉ ገበርትን ሓደግትን ገይሩ ነቲ ካልእ ህዝቢ ዘማሕደገ ንሱ ጥራይ ኣብ ቅድሚት ዝነበረ ከምኡ ይኮነን ኣብ ኤርትራ ዘሎ ስርዓት እዩ ዝብል ዘሎ። ኣብ ኤርትራ ዘሎ ስርዓት ንብምሉእ እቲ ህዝቢ ኩሩዕ ህዝቢ ኩሩዕ ሃገር ከም ዝኸውን ክገብር ዝኽእል ነታ ሃገር ንኻልኦት ብምቁንጻብ ንኻልኦት ብምጉዳእ ኣይኮነን። ነብሱ በቲ ዝገበሮ ታሪኽን በቲ ዝኸዶ መንገድን ኩሩዕ ዝኾነ ህዝቢ ብሃገሩ ዝኾርዕ ከም ዝኾነ ሃኒፆም እዩ ዝብል ዘሎ። This is ናይ ብሓቂ ክርዳእና ዘለዎ እዩ። Federalism. The fourth characteristics, which we are very interested in it, good neighborhood. Good neighborhood from four important concepts. The enemy disturbs the good neighborhood by creating a false antagonism, and it have wrought through their intellectuals, deformed our history. እንታይ ይብላ ኣሎ? ራብዐይቲ ሰላማዊ ጉርብትና። ኣብ ጉርብትና ድማ ኣብ ፅቡቕ ዝኾነ ጉርብትና ዝኣምን። ምኽንያቱ እቲ ፀላኢ ኩሉ ግዜ ነቲ ጉርብትና ናይ ውግእን ናይ ምፅሕታርን ክገብሮ እዩ ዝደሊ። ኤርትራ ድማ ኣብ ሰላማዊ ዝኾነ ጉርብትና እትኣምን ሃገር እያ። እቲ ፊሎዞፊ ናይቲ መንግስቲ ድማ ኣብ ሰላማዊ ጉርብትና ዝኣምን እዩ እዩ ዝብል ዘሎ። Forged our history for 80 years, as if genetically we are antagonistic. Correction of history is our task. I am responsible for the young Eritreans, Ethiopians, and Somalis to rectify the false history and bring the real history and unify our region and understand the one who's disturbing us from 30,000 kilometers, which we made. I have accompanied my Prime Minister Tamrat Laine in Asmara. One of the most important characteristic of Eritrean revolution. And that is patience. Oh my God. This country and its revolution, as the Arabs say, ሰብሪ እዩ, patience. Analyze the five character and have a patience. Oh my God. መበል ሓምሸይቲ ከ እንታይ ይብል ኣሎ? እታ መበል ሓምሸይቲ ኣገዳሲት ሰውራዊ፣ by the way፣ እንታይ ይብል ኣሎ? ኣብቲ መጀመርያ መንግስቲ ናይ ኢትዮጵያ ክቆም ከሎ ነቲ ቀዳማይ ሚኒስትር ናይ ኢትዮጵያ ተኣምራት ላይነ ዝበሃል ዘሎ ኣሰንየዮ ነስመራ ዝመፃእኹ ኣነ ነይረ ይብል ኣሎ። ገለ ካብቶም ዓበይቲ ሓለፍቲ ናይ ኢትዮጵያ ዝነበረ እዩ። ሓምሻይ መግለፂ ወይ ከዓ ሓደ ፍሉይ ባህሪ ናይ ሰውራ ናይ ኤርትራ ትዕግስቲ እዩ ኢሉ። ትዕግስቲ፣ ትዕግስቲ ማለት ነዊሕ ነገር ተፀሚምካ ምስማዕ፣ ተፀሚምካ ምፅናሕ። That's why ሰውራ ናይ ኤርትራ ካብ ናይ ኣፍሪቃ ፍልይ ብዝበለ 30 ዓመት ወሲድሉ፣ 30 ዓመት ወሲድሉ። ከምኡ እውን ሕጂ ንከባቢ 20 ዓመት ብድሆታት ብትዕግስቲ ተፀሚሙ ሰይርዎ። ስለዚ ሰውራ ናይ ኤርትራ ክትርድኦ እንተኮይንካ ኩሉ ግዜ ሓምሸይቲ መለለያ ናቱ ትዕግስቲ እያ ብምባል ይገልፃ ኣሎ። Don't be hurry. History is taking us to the goal we want. Thank you very much. If you have any ናይ ብሓቂ፣ ናይ ብሓቂ ተገርም፣ ተሃዋኽ ዘየድልዮ ምዃኑ እዩ ዝነግር ዘሎ። ጸባ ናጺኻና ወሪዳ ኤሪትራና ኣዳም ጉላ ተሓቢና ብሒትካየን ማዕከን ዜና ኩላ ኣሌክሳንደር ኮይና ኩላ ኢሳቅ ኢሳቅ ኮይና ኩላ ኢሳቅ ኢሳቅ ኮይና። ሜዳታቶም ሓሪስካዮ ድፋዓቶም ኣፍሪስካዮ ተተኪስካ ዘይትምሕር ንዓወትካ ትፈሓሕር ንቐላቕልቲ ክርእዩኻ ከምዛ ቁሪ ዝፈርሑኻ እቶም ጸዓዱ ወዶም ቃሎም ኣሌክሳንደር ይብሉ ኩሉ ኢሳቅ ኢሳቅ። የቐንየልና ወደይ ንኣሌክሳንደር ኢሳቅ ከምዚ ክብሪ ዘውሃበና እዚ ስነ ጥበበኛ ኣመስግኑለይ እስከ ናይ ብሓቂ። ሕጂ ሓንቲ ነገር ከርእየኩም እየ ቅድሚ ናብታ ኔክስት ቶፒክ ናተይ ምስጋረይ ናይ ፕሮፌሰር ሉሙምባ እያ ክትከውን ኔክስት። Kabarak University School of Law, and currently is an advocate of the High Courts of Kenya and Tanganyika. He earned his LLB and LLM from the University of Nairobi in Kenya and his LLD me here and through the mid to tell us about African values and justice. Thank you, Doctor. So እቲ ካልኣይ ሎሚ ክርእዮ ደልየ ዘለኹ ፕሮፌሰር ሉሙምባ እዩ። ሓደ ካብቶም ሪስፔክትድ ስኮላርስ ናይ ኣፍሪቃ ዝኾነ እዩ። ቅድሚ ናብኡ ምኻድና ግን ሓንቲ ኣገዳሲት ኣናውንስመንት ኣላትኒ። እዚኣ እስከ ስምዕዋ፣ ካብ ንኩሉ ሰብ ነዚ ጸገምና ክትፈትሕ ትኽእል እያ። ገንዘብ ካብን ናብን ክትልእኩ እንትደልዩ ካብ ልዕሊ 30 ሃገራት ኤውሮጳን ሰሜን ኣሜሪካን ናብ ልዕሊ 100 ሃገራት ዓለም ገንዘብ ናይ ምትሕልላፍ ኣገልግሎት ትህብ ምህላዋ እናሓበረት፣ ብኣካል ኣብ ቀረባኹም ኣብ ዘሎ ቤት ጽሕፈታት ህድሞና ብምቕራብ፣ ኦንላይን ድማ ህድሞና ማኒ ትራንስፈር እትብል ናይ ህድሞና መተግበሪ ኣፕሊኬሽን ካብ ኣፕ ስቶር ወይ ጉግል ፕለይ ብምውራድ፣ ማለት ዳውንሎድ ብምግባር፣ ተጠቀምቲ ርትዓዊ ኣገልግሎት ህድሞና ንምዃን ብኽብሪ ትዕደሙ። ኦንላይን ገንዘብ ንምልኣኽን ብካርድ ንዝትግበሩ ካልኦት ክፍሊታት ንምፍጻምን ናይ ህድሞና ዴቢት ካርድ ብምእዛዝ ብዝቐለለ መንገዲ ክትግልገሉ ትኽእሉ። ኣብ መንጎ ዝተፈላለዩ ባጤራታት ክትገብርዎ እትደልዩ ምቅይያራት፣ ማለት ሸርፊ፣ ህድሞና ብኣዝዩ ርትዓዊ ምጣነ ሸርፊ ዝደለኹሞ ባጤራ ትቕርብ። ካብን ናብን ሃገራት ዓለም ክትጓዓዙ ምስ እትደልዩ፣ ብዝሓሸ ዋጋ ትኬት ንምግዛእን ዝበለጸ ናይ ዓሚል ኣገልግሎት፣ ማለት ካስተመር ሰርቪስ ንምርካብን ኣብ ህድሞና ንራኸብ። ብንዋትን መግብን ስድራኹም ክትድግፉ ንእትደልዩ ግዱሳት ድማ፣ ህድሞና ርትዓዊ ናይ ካርጎ ኣገልግሎት እውን ከም እትህብ ብትሕትና ንሕብረኩም። ህድሞና ጽሬቱን ሕጋውነቱን ኣብ ስዊዝ ዝተረጋገጸ ወርቂ እውን ከም እትቕርብ እናዘኻኸረት፣ ትእዛዝኩም ንምቕባል ድልዋት ኣለና። ጸጉርኽን ጸቢቑ ክትምዕርጋ ንእትደልያ ኣሓትና እውን ስነ ጽባቐ ጸጉሪ ኣለና። ኣብ ሱፐር ማርኬታትና ምስ ትመጹና ድማ ብዋጋን ዓይነትን ተመረጽቲ ሃለኽትን ዘይሃለኽትን ንብረታት ቀሪባ ህድሞና ጆባእ ትብለኩም። ኮታ ኩሎም ዓይነታት ኣገደስቲ ርትዓውን ኣገልግሎት ንምርካብ ምርጫኹም ህድሞና ይኹን። እንትደልዩ። So ከምዛ ትሪእዋ ዘለኹም ህድሞና ቤዝ ናቱ ኣብ ስዊዘርላንድ ዝኾነ ዓቢ ካምፓኒ እዩ። ብዙሕ ሰርቪስ ዝህብ እዩ። ልዕሊ ኩሉ ግን እዛ ናይ ማኒ ትራንስፈር ካብ ብዙሓት ሃገራት ብቐጥታ ንኤርትራን ኢትዮጵያ ንካልኦት ሃገራት ንክትገብር፣ ከምኡ ድማ ኣፕ ናቶም ኣለዎም። ኣብ ኣንድሮይድ ቴሌፎን ትጥቀሙ እንተኮይንኩም ሊንክ ክንገድፈልኩም ኢና። ከምኡ ድማ ናይ ኣፕል ትጥቀሙ እንተኮይንኩም ናይ ኣፕ ስቶር ኣብዚ እውን ኣለኩም፣ ርኢኹም ህድሞና ማኒ ትራንስፈር ኢልኩም ኣብ ቴሌፎንኩም ባዕልኩም እውን ክትደልይዎ ትኽእሉ ኢኹም። ከም ትሪእዎ ዘለኹም ብጣዕሚ ኣገዳሲ ንሕብረተሰብና መፍትሒ ከምፅእ ዝኽእል፣ ኣክንዲ ሱቕ ኢልካ ንዌስተርን ዩኒዮን ዶ ንራያ ዶ ንካልኦ ዶ እናበልካ ንካልኦት ጸዓዱ እትህብትም፣ ናብ እቲ ገንዘብና ብስሉጥ መንገዲ ብኤርትራዊ፣ ግዱስ ኤርትራዊ ዝመስረቶ ካምፓኒ፣ ናይ ቴክኖሎጂ ካምፓኒ ንሽግራትና ክፈትሕ ዝኽእል፣ ናብቲ ዝለዓለ ደረጃ ክንበፅሕ እንተኢልና ድማ ከምዚ ኢልና ናይ ህዝብና ቴክኖሎጂ ክመፅእ ከሎ ንሕና በብዓቕምና ብባንክኹም እውን ትራንስፈር ክትገብሩ ትኽእሉ ኢኹም። ናይ ግድን ኣይኮነን ካሽ ሒዝካ ክትመፅእ። ኣብዚ ብባንክኻ ትራንስፈር ትገብሮ ድማ ኩሉ ግዜ ንታክስ ናትካ ይጠቕመካ እዩ። ረሚተንስ ወይ ከዓ ንስድራኻ እትሕግዞ ገንዘብ ኣብ ታክስ ዲክሌር ክትገብሮ ትኽእል ኢኻ። ምክንያቱ ቻሪቲ ስለ ትገብር ዘለኻ፣ ሰናይ ግብሪ ስለ ትገብር ዘለኻ፣ ናብ ስድራኻ ብፍላይ ሽምካ ንኣብነት ናብ ድራር ኢለ ናብ ሽም ኣቦይ ይሰድድ ተለኹ ኣነ ናብ ስድራይ ንኤርትራ ይሰድድ ከም ዘለኹ ይርእይዎ ስለ ዘለዉ ብምሉእ እቲ ገንዘብ ኣብ ታክስ ዲክሌር ክገብሮ ይኽእል እየ፣ ሪክሌም ክገብሮ ይኽእል እየ። ምክንያቱ ሰናይ ግብሪ ይገብር ስለ ዘለኹ፣ ቻሪቲ ድማ ኣብ ታክስ ዲዳክተብል እዩ። ስለዚ ኣብ ክንዲ ብጸሊም ንገብሮ ብከምዚ ክንገብር ከለና ነቲ ንሰዶ ንመንግስቲ ሓቲትና ኣብ ታክስ ናትና 5,000 ተሰዲድና ካብቲ ኢንካምና 5,000 ታክስ ኣይንኸፍለሉን ኢና። እዚ ኸዓ ዓቢ ኣድቫንተጅ እዩ። እዛ ከምዚ ዓይነት ንብረት ወይ ከዓ ከምዚ ዓይነት ሶሉሽን ወይ መፍትሒ ካብ ነዊሕ እዋን እየ ዝደሊ ነይረ። ነዚኣ ዝፈጠሩልና ድማ ካብ ልቢ ነመስግን። ራዩ ተጠቀሙላ። ኣነ እውን ካልእ ግዜ ኣብ ባዕለይ ኣካውንት ከፊተ ኣለኹ። ባዕለይ እውን ሪኮሜንድ ባዕለይ ዝገበርክዎ እውን ከርእየኩም ክፍትን እየ። ዝኾነ ሕቶ እንተለኩም ኣብ ታሕቲ ዌብሳይት ናቶም ክህልዎም እዩ። ኬድኩም ኮንታክት ግበርዎም። ነዛ ኣውደ ዓመት ነዚኣ ግበረልና ኢሎም ገይረሎም ኣለኹ። ናትኩም ፊድባክ ድማ ኣብ ታሕቲ ግደፉሎም። ንመለስ ናብ ፕሮፌሰር ለሙምባ። ኔክስት ቶፒክ ናትና፣ ኔክስት ስቶፕ ናትና ሓደ ካብቶም ሪስፔክትድ ስኮላርስ ናይ ኣፍሪካ እዩ። ሌትስ ጎ። እንታይ ኢሉ ብዛዕባ እዚ ጉዳይ እሱ ኸ እንታይ ኢሉ እስከ ንስማዓዮ። Thank you very much. Let me start by thanking the Minister and the Ministry of Justice of the State of Eritrea for inviting me here and through the midwifery of my good friend, Professor Abdul Wahid. So thank you very much. I'm glad to be with you. I've had the opportunity of listening to the presentations yesterday and this morning. I therefore will benefit. So እንታይ ዝብል ዘሎ ፕሮፌሰር ሉሙምባ፣ ኣብዚ ኢቨንት እዚ ክዕደም ብምኻለይ ካብ ልቢ የመስግን ንሚኒስትሪ። ኣብዚኣ ዝዛረባ ኮሊፈኩም ኣለኹ። ብጣዕሚ ዘገርም ዘረባ እዩ ዘሎ። ነቲ ሚኒስትሪ ፍትሒ እውን ዝህቦ ኮምፕሊመንት ክሰምዑ ኢኹም። From them in terms of my presentation, because this is not a purely academic engagement. It is an attempt to discuss matters that are practical. And it is my pleasure, therefore, to እንታይ ይብል ኣሎ? እዚ ሕጂ ንገብሮ ዘለና ከምቲ ኣብ ካልእ ንገብሮ ንስለ ኣካደሚ ወይ ናይ መፅናዕታዊ ናይ ትምህርቲ ጥራይ ዝኾነ ዘይኮነ፣ እዚ ፕራክቲካል ኣብ ዝተጨበጠ ባይታ ዝተጨበጠ ኣርእስቲ ኢና ንዛረብ ዘለና። ንዓውዲ ናይ መንግስቲ ክጸሉ ዝኽእል፣ ኩላቶም እዚኦም ስኮላርስ ድማ ኩሉ እቲ ዝፈልጥዎን ክነግሩ ከለዉ ኣብ መንግስቲ ለውጢ ከምጽእ ምስ ዝኽእል ዝያዳ ተስፋ ሂቦም። ስለዚ እዚ ብሚኒስትር ፍትሒ ኤርትራ ዝተሰናደዎ ስለ ዝኾነ፣ ከምቲ ሚኒስተር ፍትሒ ፎዚ ሃሽም ናይ ብሓቂ ብዕምቆትን ብተገዳስነትን ትከታተሎ ዘላ፣ እዚ ንዓታቶም እውን ዓቢ ክብሪ ከም ዘህቦም ነቶም ስኮላርስ መረዳእታ ኣለኒ ማለት እዩ። Share my thoughts with you. And of course, typically I've written a paper, but what I'm going to say will depart in many ways from the paper that I had written. Let me start by prefacing my ብዛዕባ እዛ ርእሲ መጽናዕታዊ ጽሑፍ ቀሪበ ነይረ። እዚ ሕጂ ዝብሎ እውን ካብኡ እውን ክፍለ እዩ ይብል ኣሎ። እስከ ሕራይ። intervention by asking the young people here, how many of you have watched Roots by Alex Haley? The young ones. And you know, when you are young, you know. ነቶም መንእሰያት ሓንቲ ፊልሚ ሩትስ ትበሃል ርኢኹማ ትፈልጡ ኢሉ ይሓቶም ኣሎ። How many of you here have watched Africa, a Triple Heritage by Professor Ali Mazrui? Africa is never allowed, and I use this deliberately, and I'm very happy, Madam Minister, that there is not an NGO from the Western world which has sponsored this particular gathering. I go to many gatherings, Danida. ትሰምዑ ኣለኹም እንታይ ኢሉ? እዚኣ እታ ተገረመትኒ ነጥቢ። ኣብ ከምዚ ኮንፈረንሳት ክንሳተፍ ከለና ኩሉ ግዜ ሓደ NGO ናይ ጸዓዱ ንሱ እዩ ፋንድ ዝገብሮ፣ ስፖንሰር ዝገብሮ ነቲ ኢቨንት። እዚ ኢቨንት እዚ ግን NGO ኣይኮነን ፋንድ ገይርዎ፣ መንግስቲ ኤርትራ እዩ ፋንድ ገይርዎ። መንግስቲ ናይ ኣፍሪቃ ፋንድ ክገብሮ ከሎ ኢና ድማ ንደሊ ይብል ትብል ዘሎ። ስለምንታይ? እቶም NGOታት ነዚ ፋንድ ክገብሩ ከለዉ ናቶም ኣጀንዳ ንሳቶም ዝደልይዎ ደኣ እምበር ነቲ ህዝቢ ዘድልዮ፣ ነቲ ሃገር ዘድልዮ ኣይኮነን። ተሪር ዘረባ እዩ ዝዛረብ። ጸኒሑ እውን ንሓድሕዶም ነቶም ኩሎም ኣብኡ ዘለዉ እውን ብተሪር ክነቕፎም እዩ። ስለምንታይ ድማ ክትሪኡ ትሰምዕዎ ኢኹም። ስለዚ ብጸዓዱ ዝተመወለ፣ ብNGOታት ዝተመወለ ዘይኮነ፣ ብህዝቢ ዝተመወለ፣ ብሃገር ዝተመወለ ኢቨንት ብምዃኑ ዝያዳ ክብሪ ይስምዓኒ፣ ክብሪ ይሃብኪ ይብላ ኣሎ ንሚኒስተር ፎዝያ ሃሽም። GIZ. Once you have those people are sponsoring your things, there is a hidden agenda. It is painful, it's shoestring, and when they do, sometimes they do. There are some of them who are friends of goodwill. But to the extent that is humanly possible, you must underwrite your own costs because Yeah. Oh my God, that's really good. ስለዚ እንታይ ይብል ኣሎ? NGOታት ክብሉ ከለዉ ወይ ዝኾነ ክገብሩ ከለዉ ናቶም ኣጀንዳ ኣለዎም፣ ሕቡእ ኣጀንዳ ኣለዎም። ስለዚ ብዝተኻለና ክንዲ ዝነኣሰ ይኹን ብጅባና፣ ብገንዘብና፣ ብናትና ዋጋ ኮንፈረንሳትና ከነካይድ ክንክእል ኣለና። በዚ ድማ እዮም እቶም ዓበይቲ ስኮላርስ፣ እቶም ትኽክለኛ ስኮላርስ ንኤርትራ ዘድንቕዋ። ብዓቕሞም ኣብ ናይ ኣዲስ ኣበባ በለጭለጭ ዝብል ሆቴላት ካልእ ክህሉ ይኽእል እዩ። እዚኣቶም ግን የስ ናይ ኤርትራ ሆቴል ሕማቕ ማለት ኣይኮነን። ብሓፈሻ ግን እቲ ናይ ኤርትራ ትኸዶ ዘላ መንገዲ ዝርድኦም ስለ ዝኾነ ነቲ ዘሎ ሕፅረታት እውን ሪስፔክት ኣለዎም። Then you determine your agenda. Which brings me to another thing, values, and are they taught? Professor Macharia Munene posed the question to the good Professor Mohammed here, are they taught? There was an attempt at answering that question from the back, an attempt. Are they taught in an orderly, systematized manner so that they can become a body of language, a body of laws? I'm saying that one of the things that we must deal with in most of Africa is to revamp our curricula. You know, you go to most African institutions of learning, and they are taught in the very same way that the colonialists taught. But እዚ ኣብ ገለ ነጥቢ ካብቲ ዝዝረብ ዝነበረ ኢሉ፣ እዚ ኩሉ ክብርታት ናይ ሰውራና ብትኽክል ዶ ነቲ ህዝቢ ንምህሮ ኣለና? እቲ መንእሰይ ብትኽክል ዶ ይመሃሮ ኣሎ? ኣብ መብዛሕትኡ ቤት ትምህርታት፣ ዩኒቨርሲታት፣ ኢንስቲትዩሽንስ ናይ ኣፍሪካ ናይቶም ገዛእቲ ዝነበረ ካሪክለም እዩ ዘሎ። ነዚ ካሪክለም እዚ ኣሊና ብናትና ክንትክኦ ክንክእል ኣለና። ናትና ታሪኽን ናትና ኣጀንዳን ክንገብር ክንክእል ኣለና። ብጣዕሚ ተሪርን ተግባራዊ ዘረባን እዩ። And I really hope ዋላ ናይቶም ካልኦት ሚኒስትራት፣ ሚኒስትሪ ትምህርቲ ካልኦት እውን ወከልቶም ኣሳቲፎም ነይሮም ክኾኑ፣ ምክንያቱ ናይ ብሓቂ ኣገዳሲ ፊድባክ እዮም ዝህቡ ዘለዉ። What was the purpose of the colonialist system of education? To create a human being who would be equipped with knowledge to serve the colonial state. Oh boy. The neo-colonial state continues with that training to the detriment of the continent of Africa. We must revamp our curriculum and begin to ask what is it that እንታይ ይብል ኣሎ? እቲ ገዛኢ ሓይሊ ዝነበረ ናይ ቀደም ገዛእቲ ሓይልታት እቲ ትምህርቲ ክሰርሕዎ ከለዉ ንምንታይ እዮም ሰሪሖም እቲ ካሪክለም ናይ ኣፍሪካ? እቲ ሰብ ዝመሃር ዘሎ ተማሂሩ ንመን? ነቲ ገዛኢ ንኸገልግል። ሓንጎሉ ኣብ መወዳእታ ኣገልጋሊ ናይቲ ዝገዝኦ ዝነበረ ከም ዝኸውን ገይሮም እዮም ሰሪሖሞ። ንሶም ምስ ከዱ ድማ ነቲ ትምህርቲ ኒዮኮሎኒያሊዝም ኢንዳይሬክትሊ እቲ ነገር ካብኦም ከም ዝዝወር ገይሮም እዮም ገዲፎሞ ይብል ኣሎ። ስለዚ ናፃ ሃገራት ወይ ከዓ ልኡላውያን ሃገራት ክንከውን ድሕሪ ኮይና ነቲ ካሪክለም ብትኽክል ንህዝብና ከገልግል ከም ዝኽእል፣ ንሕብረተሰብና ንሃገርና ከገልግል ከም ዝኽእልን ጌርና ክንቅይሮ ኣለና እናበለ እዩ ዝዛረብ ዘሎ። እዚ ክዛረብ ከሎ ናይ ኣፍሪካ ሙሉእ ዘይጉዱል ተመክሮ ዘለዎ ስኮላር እዩ እዚ። ኣብ ኣፍሪካ፣ ኣብ ሙሉእ ኣፍሪካ ንሚኒስተራት፣ ኣብ ሕብረት ኣፍሪካ፣ ኣብ ዓበይቲ ሃገራት፣ ኣብ ዓበይቲ ኮንፈረንሳት መደረ ዝህብ እዩ። እዚ ናብ ኤርትራ መፂዎ ዘሎ ክብሪ ስለ ዘለዎ ጥራይ እምበር ተደላይነት ናቱ እውን ኣብ ሰማይ እዩ። ግን ኣገይን ብዛዕባ ኣፍሪቃ ክዛረቡ ከለዉ ኣብ ተግባር ነቲ ኣብ ኣፍሪቃ ዝዛረቡ ኣብ ተግባር ትገብሮ ሓንቲ ሃገር ኤርትራ ስለ ዘላ እያ። እቲ ንሳቶም ዝዛረቡ ኩሉ ግዜ ከምኡ እዩ ዝብል። ኣፍሪቃ ካብ ናይ ጸዓዱ ናይ ኣሜሪካን ናይ ቻይናን ተንበርካኽነት ወፂኣ ናታ ቻርተር ክትገብር ኣለዋ እዩ ዝብል። ኤርትራ ድማ ከምኡ ስለ ትገብር እዮም ዘኽብርዋ። We are teaching, and how are we teaching it? Today, you go to many African universities and you ask them, are you teaching, if it is schools of law, do you have a curriculum that targets the teaching of human rights based on the African Charter on Human and People's Rights? You go to SADC, you ask the students in the southern region whether their institutions of learning are talking about treaties. You do the same in ECOWAS, you do the same in the Maghreb, in Central Africa and in East Africa, and they do not. We are still teaching things that were taught and are being taught in Europe and America. And then we think we can compete. Then we Oh my God. I mean, this is very, very tough. ኣብቲ ዩኒቨርሲታት ወላ ዓበይቲ ዩኒቨርሲታት ናይ ኣፍሪቃ ንብሎም ዘለና ኩሉ እቲ ንምህሮም ወላ እቲ ሂውማን ራይትስ መሰል ናይ ደቂ ሰባት ንብሎ ዘለና መሰል ናይ ደቂ ሰባት ብመረዳእታ ናይ ኣፍሪቃ እዩ ክኸውን ዘለዎ። በቲ ናይ ኤውሮጳን ኣሜሪካን ንኣጀንዶም ኢሎም ዝሰርሑልና ንዑ እናመሃርና ምስኣቶም ክንወዳደር ኢና ክንብል የብልናን። ስለዚ እቲ መንእሰይ ናትና ኩሉ እቲ ክብርታት ንሕና ንምህሮ ዘለና እዚ ዋዕላ እዚ ብዛዕባ ክብርታትን ፍትሕን እዩ ዝብል ዘሎ። ስለዚ እቲ ክብርታት ናይቲ ሕብረተሰብ ንሱ እዩ ክመሃር ዘለዎ። ነቲ ክብርታቱ እዩ ክመሃር ዘለዎ። እቲ መንእሰይ ክብርታት ናይ ኣሜሪካ ኣይኮነን ክመሃር ዘለዎ፣ ፕሪንሲፕልስ ናይ ኣሜሪካ ኣይኮነን ክመሃር ዘለዎ ወይ ናይ ኤውሮጳ። እንታይ ደኣ ናይ ህዝቡ፣ ናይ ማሕበረሰቡ፣ ናይቲ ኮንቲነንት ናቱ ክመሃር ኣለዎ። ነዚ ክሳብ ዘይመሃርካዮ ድማ ካብቲ ናይ መግዛእቲ ሓፂን ክትወፅእ ኣይትኽእልን ኢኻ እናበለ እዩ ዝዛረብ ዘሎ። We think we can have values, and there are people who have done that, borrowing. And I remember that we should not isolate. We cannot afford the luxury of isolation. We must learn from other regions. You know, I will conclude shortly because I must. In 1982, I watched a movie. The younger people here, have you watched the movie Gandhi? If you watch the movie Gandhi, when Mahatma Gandhi comes from India at the invitation of Professor Gokhale, he is invited at a meeting in New Delhi, where there are businessmen and scholars, and he did not intend to speak. But he introduces himself and ultimately travels throughout India, and he addresses his first meeting. And this is what he said. When you are assembled here as lawyers and merchants pretending to be speaking for India, you do not speak for India. So እንታይ እዩ ዝብል ዘሎ ኣብዚ? ንብሓቂ ኣነ እውን ከይተረዳኒ ነዊሕ ከይደ። ማሃትማ ጋንዲ ሓደ ካብቶም ዓበይቲ መራሕቲ ናይ ህንዲ ናይ ዓለምና ዝቑፀሩ እዩ። ኣብ ሓደ መጋባእያ ምስ ተዓደመ ብዙሓት ምሁራት፣ ሊቃውንቲ፣ ጠበቓታት፣ ጀነራት ገለ ተኣኪቦም ኣብ ደልሂ ኣብቲ ርእሲ ከተማ ፀኒሖሞ ክዛረብ እውን ኣይደለየን። ናብኡ ግን ኣብ መወዳእታ ክዛረብ ምስ ገደድዎ እዚ ኣብዚ ተኣኪብናዮ ዘለና ዓበይቲ ኮንፈረንሳት እዚ ኣብዚ ዝርእየኩም ዘለኹ ሰባት ምስሊ ናይ ህንዲ ተንፀባርቑ ሰባት ኣይኮንኩምን ኢልዎም። ስለምንታይ? እቲ ትኽክለኛ ህንዲ ኣብ ገጠራት እዩ ዘሎ። ኣብቲ ንኣሽቱ ከተማታት ካብዚ ዘለናዮ ኣብ ከምዚ ዓይነት ሆቴላት ኣይኮነን ዘሎ። ኣብዚ ኮይና ኣብ ከምዚ ዓይነት ሆቴላት እንዛረቦ ንትኽክል ህይወት ናይ ህንዲ ክገልፅ ኣይክእልን እዩ፣ መፍትሒ እውን ከምፅእ ኣይክእልን እዩ ብምባል ተዛሪብዎም ነይሩ ይብል ኣሎ። ሕጂ ስምዕዎ ተመሊሱ እንታይ ክብል እዩ። India is out there in the villages and in the hamlets. Their values, their justice system are not about the things we do in Delhi. I am asking us who are assembled here, let us not be in danger of being accused that we do not know the Africa that we are talking about. When we go to Africa, many of us, we have come here, we'll be in Asmara in a five-star hotel. The next meeting we'll hold in Addis Ababa in a five-star hotel. The next one in Khartoum in a five-star hotel. Then the next one in Abuja in a five-star hotel. We are talking to ourselves. We do not know Africa. ያ ኣብ ነፍሲ ወከፍ ዋዕላ ንኣፍሪካ ከነሕዊ ኢልና ንገብሮ ኣብ ሓሙሽተ ስታር ሆቴል ኣብ ኣስመራ ንገብሮ፣ ቀፂልና ኣብ ኣዲስ ኣበባ ኣብ ሓሙሽተ ስታር ሆቴል፣ ኣብ ሱዳን፣ ኣብ ኣቡጃ ናይጀርያ፣ ኣብ ሳውት ኣፍሪካ ንነፍስና ኢና ንዛረብ ዘለና። ፀገም ናይ ኣፍሪካ ኣይንፈልጦን ኢና። እቲ ቲፒካል ህዝቢ ኣፍሪካ ኣብ ሓሙሽተ ስታር ሆቴል ሙሉእ ህይወቱ እውን ኣያቱን እዩ። ስለዚ ፀገም ናይ ኣፍሪካ ክንርድኦ እንተኮይንና ኣብቲ ቦትኡ ክንከይድ ክንክእል ኣለና፣ ኣብ ናቱ ህይወት ክንወርድ ክንክእል ኣለና። ሽዑ ኢና ፀገሙ ተረዲና ንመፍትሒ ናቱ ብቕልጣፈ ክንሓስብ ንኽእል። ኣብ ዝተጋየፀ ቬትሮታት ኮፍ ኢልና ግን ነቲ ፀገም ናይ ኣፍሪካ ብትኽክል ተረዲና ንዑ ዝኸውን መፍትሒ ከነምፅእ ኣይንኽእል ኢና እናበለ ንኩሎም እቶም ኣብቲ ስኮላርስ ተዓዲሞም ዘለዉ እዩ ዝዛረቦም ዘሎ። We must know and understand Africa. Otherwise, what we do is to lengthen our curricula vitae by telling ourselves which meeting we attended and which one we are attending. Let us not be in danger of being in that space. So today, This is really, really deep. ናይ ንሎሚ ከይትነውሓና ከሕፅራ ክፍትን እየ። ናይ ብሓቂ ዘገርም፣ ናይ ብሓቂ ዘገርም ቪድዮ እዩ እዚ። ኣብ ካልእ ግዜ ብዝተፈላለየ መንገዲ ሼር እናገበርክዎ ክኸይድ እየ። እዚኣ እስከ ናራኹም ፅንሑ፣ ድሕሪያ ከሰጋግረኩም እየ። ኤሪትሪያ፣ ኤሪትሪያ። ሻምኪቱ ሕሉፍ ሰናት ኣልባብና፣ ግባኣቱ ኣርዌና ኪምን ደምና። ዝተፈተኹም ህዝቢ ናጽነት፣ ዝተፈተኹም መንእሰይ ዝሰፊር እዩ። ኣብነት ስለ ዘለና ኣብ ግዜ ቃልስና ንሱ እዩ ሓደ። ካልእ ነንሕድሕድካ ምትሕግጋዝ፣ ንሱ ብድሕሪት ዘብል የብሉን። ቀንዲ ከዓ ፍትወት ናይ ሃገር፣ ነታ ሃገር ፍትወት ዝዓቢ ክብሪ እዩ። ኣብቲ ሃገርካ፣ ንሃገርካ ከተድንቕ ክትሰርሕ ከለኻ፣ ኣብ ካልእ ዓድታት ኣብ ከምዚ እየ ተወሊደ፣ ንሱ ከዓ ማይ እንታይ እዩ ገለ መለ፣ ኣብ ኤርትራዊ፣ ኤርትራዊ እየ ትብል ክሳት ኣዝያ ዓባይ ክብሪ እያ ዘላቶ እያ። ስለዚ እዚአን እያ ንክስታ ክገብር። ልዕሊ ኩሉ ግን ድማ ኮይኑ እምበር ሓድነት፣ ሓድነት፣ መሰረት ሓድነት እዩ። And now we will continue with our afternoon program, a discussion on national values under So እዚኣ ኣብዚ ወዲና ኣለና። ሕጂ ኣብ ካልእ ግዜ እቲ ካልእ ክፋል በብወገኑ ከምፅኣልኩም እየ። ንኤሪ ሊንክ ካብ ልቢ ኣመስግኑለይ። ካብዚኣ ኬድኩም ድማ ፊድባክ ግደፉ ሃቡ። ናይ ብሓቂ ከምዚ ዓይነት ዓቢ ስራሕ፣ ዓቢ መሃሪ ነገር ዘቕረቡልና ካብ ልቢ፣ ካብ ልቢ ኢና ነመስግኖም። ስለዚ እቲ ምስጋናና ድማ ወሰን የብሉን። ቅድሚ ናብ ካልእ ምስጋረይ ግን ኣገዳሲት ቪድዮ ከርእየኩም ደልየ ኣለኹ። ኣብዚ ኩሉ ሰብ እውን ክርእያ ዘለዎ እዩ። ትማሊ ዘጋጠመት እያ። ቅድሚ ናብቲ ካልእ ምስጋረይ እዚኣ እስከ ረእይዋ። ወይት፣ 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 ወይት። ለንቀነ ምናልባት ኣብ ሚድያ እንተዘይርኩም ትርእይዎ ኣለኹም፣ ጅሮ ዲ ኢጣልያ ጀሚሩ ኣሎ። ኣብ ቀዳማይ ገጽ ናይቲ ውድድር ኣማኑኤል ገብረ እግዚኣብሄር ተኣምራታዊ ዝኾነ ዘሕጉስ ውፅኢት ኣርእዩ ኣሎ። እሱ ጥራይ ግን ኣይኮነን። ረእይዎም እዚኦም፣ ኣብ ናይ ዓለም ቶፕ ካድር እቶም ዝለዓሉ ተወዳደርቲ ዝወዳደሩሉ ኤርትራውያን ተወዳደርቲ ነቶም ቲፌዞ ኮይኖም ዝመፅዎም ክሳዕ ክንደይ ኣኽቢሮም ኣብኡ ከይዶም ምስቲ ህዝቦም ዘለዎም ቅርበትን ጥቡቕነትን ናይ ብሓቂ ዘሐጉስ እዩ። እዛ ቪድዮ እዚኣ ኣብ ትዊተር ብዙሕ ግዜ ሼር ክትከውን ርእየያ። ናይ ብሓቂ ደስ ዝብሉኻ። I wish I was there። ከምዚ ጌርካ ሰላም ክትብሎምን ሞራል ክትቦምን ናይ ብሓቂ ደስ ዘብሉ ተወዳደርቲ እዮም። ኤርትራውያን ተወዳደርቲ ዘለዎም ደገፍ ድማ ነቶም ካልኦት ተወዳደርቲ እውን ዘገርም እዩ። ከምዚ ኮይኑ ዝድግፎም ሰብ የብሎምን። ካልኦት ኣለዎም እዩ ደገፍ፣ ግን ከምዞም ናይ ኤርትራውያን ፍልይ ዝበለ ደገፍን ሰፖርትን ዘለዎ የለን። እዚ ድማ ሓደ ካብቲ ናይ ብሓቂ ዘሐጉስ ባህሪ። ኣብ ዘለውዎ ኣብ ጥልያን ዘለኹም ኤርትራውያን ሓደራኹም ኣብዚ ዘለኹሞ መዓልቲ ተረኺብኩም ወፂኹም ከምዚ ጌርኩም ሰፖርት ክትገብርዎም። ሕጂ ኣብታ ናይ ኤማ ክንሰግር ኢና። ኤማ ትማሊ ብሓቂ ዘሐጉስ ውፅኢት እያ ርእዩ። You'll notice as well today, look at the colours. Everybody decked out in the colours of Torino Football Club. Remembering that day that's so important to their own identity. There's Gebreexabiher. Wow. Had the break going around the corner there. He must be like Dan Lloyd and Adam Blythe this morning. 500 metres to the top then. And on this most sombre and tragic of days for many, this is going to be a day to remember in the Giro for Gebreexabiher. Look at the crowds in. This is just remembering that day that's so important. So ኣማኑኤል ዘርእዮ ዘሎ ብቅዓት ካብዛ ዓሚ ጀሚሩ ብፍላይ ናይ ብሓቂ ዘሐጉስ እዩ። መመሊሱ እናደመቐ መመሊሱ እናሓየለ እዩ ዝመፅእ ዘሎ። ሕጂ ድማ ኣብዚ ውድድር እዚ ኣብ ፈላማይ ውድድር ንጉስ ናይ ዓቐበት ወይ ከዓ ዝለዓለ ነጥቢ ናይ ዓቐበት ወሲዱ ኣሎ። ስለዚ ናይ ዓቐበት ማልያ ገይሩ ክቕፅል እዩ። ቢንያም ሓንቲ ስቴጅ ዕወተልና ኸውን፣ ሄኖክ እውን ገለ ክገብር ኸውን። ኤርትራ ናይ ብሓቂ ንኤርትራ ጥራይ ዘይኮነስ ንኣፍሪቃ ዘኹርዑ ተወዳደርቲ ሒዛ እያ ቀሪባ ዘላ። ዋላ እኳ ቁፅሮም ውሑድ ይኹን እቲ ናቶም ኣድማዕነትን ንቕድሚት ናይ ምውፃእን ዓቕሚ ግን ንበይኑ እዩ። ምሉእ መዓልቲ ኣማኑኤል ክጥቀስ ውዒሉ ኣሎ፣ ኤርትራ ክትጥቀስ ውዒላ ኣላ። እዛ ዓመት እዚኣ ድማ ዓመት ኤርትራ እዩ ክበሃል ከሎ ካብ ዜሮ ዝተበገሰ ኣይኮነን። ስለዚ እቲ ንኤርትራ ዝፀልእ ኣኺልዎ ፅቡቕ ክረክብ ኣይኮነን። ናይ ብሓቂ እዚኣ ጥራይ ክንብል ንኽእል። እስከ ናብቲ ካልእ ትሕዝቶ ቅድሚ ዝጋሪ ነዚኣ። ኩሉ ኩሉ ሰብ ንሰብ ክብድል ኣይግብኦን። ብእምነት ቅዩዳት፣ ብእምነት እሱራት ጥሙራት ኢና። ስለዚ ናይ ሓባር መንብሮ እውን ረቢ ዝፈትዎ ተሓባቢርካ ምንባር። ብመጽሓፍ ቅዱስ ድዩ ቅዱሳት መጻሕፍትና ነዚ ካብ ኣመኑ፣ በዚ እውን ካብ ተቐየድና፣ ብሓባር ክንነብር፣ ብስኒት ክንነብር ንግደድ። ናይ ብሓቂ። With tensions so high around the world, how is it that Eritrea is able to maintain harmony among religions? ኣብ ዘለልዩ ምስልምና ብምስልምና እምነቱ ብእምነቱ፣ ክርስትያን ብእምነቱ፣ በብእምነትና ኮይንና እቲ ሓድነትን ፍቕርን እትበሃል ግን ከምታ ዝነበረት ናይ ኣቦታትና ዘጽንሑና ክትነብረልና ጥራሕ ኢና ናብ ህዝብና ክነተሓላልፍ እንደሊ። ዘሐጉስ ፍጻሜታት ተመዝጊቡ እዩ ሓሊፉ። ብዙሕ እዩ። ሓንቲ ካብተን ንሓድነት ህዝብና ዘጉልሓ ተርእዮታት ተርእየና ኣብነት ንውሰድ። ሱዳናውያን ኣብ ነፍሲ ወከፍ ገዛ ኣትዮም ስትይ ኢሎም ኣለዉ። ምስጋናኦም ንህዝቢ ኤርትራ ወሰን የብሉን። ናይ ገሊኡ ሰናይ ግብሪ ግን መምሃሪ እውን ስለ ዝኸውን ንኺድ። እዚ መንእሰይ ብሰናይ ምግባሩን ውሽጣዊ ጽባቒኡን ትሕትንኡን ኣብ ባቢሎን ስኩዌር ፍሉጥ እኳ እንተኾነ፣ ናይ ዝሓለፈ ወርሒ ግን ንበይኑ እዩ። 30 መዓልታት ሮሞዳን ንሱዳናውያን ጸዋሞ ናይ ፍጡር መደብ የዳልወልኩም። ሙሉእ ጎደሎ ዘይብሉ ፍጡር። ኣብዚ ደስ ደብል ትካል ፍጡር ብኽንደይ ዶ በልኩም? ብናጻ። ዝድርበ ገንዘብ ሃልይዎ ኣይኮነን፣ ዝምቀል ልቦናን ካብ ሕብረተሰቡ ዝወረሶ ዝካፈል ኤርትራዊ ባህልን ስለ ዘዕበዮ እዩ። ፍጡር ሮሞዳን እንታይ ኣጅሪ ይርከቦ ረቢ ባዕሉ ኣለዎ። እንተ እቲ ምስጋና ግን ሱዳናውያን ኣሕዋትና መዓልቲ ዘይብሉ ሰብ የለን እሞ ከፈልቲ ውዕለትካ ይግበረና ኢሎም ኣለዉ። ሕጂ ሓቂ ተዛረቡ። ኣስላማይ ዶ መሲልኩም ጸኒሑ? ክርስትያን እዩ። እሱ ድማ እቲ ክሓልፍ ዝደሌኽዎ ዜና ወዲ ሓወቦይ። ብስም ሱዳናውያን ኣሕዋትን ህዝብን መንግስትን ኤርትራ ድማ ጎበዝ ኣኹሪዕኻና ኢኻ እሞ ዕሰል ዕሰል ነቦኻ ምሰል ኢሎምኻ ኣለዉ። ጣቕዒት ንመንእሰይ ሳምሶም ከበደ ወናኒ ራካ ፋስት ፉድ ወዲ ሓወቦይ። أقسم بنضال أريتريا وبكل شهيد غد مات. ريتالي يشهد ربي حبي أبدا مكتوم. ريتالي يشهد ربي حبي أبدا مكتوم. ريتالي يشهد ربي حبي أبدا مكتوم. ደልየስ ከምታ ዝደለኹዋ ጽብቕቲ ቁኖ ጥራሕ ክትመጽእ ደለዋ። ተዘይኮይኑ ብዝኾነ ክሳይ ትህልዋ ኸ? ዝኾነ ደስ ዘይትብለኒ ነገር ዝኾነ ዋላ ታመቓቕላ ክፈትሓ ጥራሕ እየ ዝኽእል ሽዑ። እዋ። በቃ ዋላ ሓንቲ ክገብር ኣይክእልን። እሞ ሕጂ ኣብ በዓል ፋሲካስ ክንደይ ግዜ ፈቲሕክዮ ኣለኹ ማለት እዩ? ከምኡ ኣጋጢሙ ክፈልጥ መጀመርታ? That's why እንዲ ሕጂ ዋላ ዘይተቆነንኩ። እዚ ደኣ እሞ ፍሉጥ። እዚኣ ከማን ኣየሐጎሰትንን ክትከውን ትኽእል እንድያ። ካብኡ ተበጊስኪ ከምኡ ዘይተቆነኒ ማለት እዩ? እወ፣ ብዙሕ ኣይኮንኩን። ማለትሲ፣ ኣት ሊስት ክቁነን እንተኾይነስ፣ ናብተን ዝፈልጠን፣ ናብ ዓማዊልካ እንዲኻ ትኸይድ። ከምቲ ሕጂ ኣወዳት ክትቁንቆሙ ከለኹምሲ፣ መሽሙ ናይ ቅርጺ ንፉዕ ገለገለ ከም ትብልዎስ፣ ንሕና ኸዓ ኣዋልድ ከኣ ካብ ክስቶ ናብ ክስቶስ ኢደን ይፈላለ ስለ ዝኾነ ተማርጽ ኢኻ። ግን ኣብ ወደ ዓመት እንታይ እዩ እቲ ሽግር? ዳርጋ መብዛሕትአን ይተሓዛ እየን። ምኽንያቱ ኩሉ ሰብ እዩ ሽዑ ድቑነን። ዝበዝሐ ሰብ፣ ዳ ቆናኒት፣ ዳ መሻጢት፣ እሳስ ብጣዕሚ ቢዚ፣ ኢቭን እንዳ ቀምቃማይ ገለ። ብዙሕ፣ ሶ፣ ኩሉ። ተዘይረኺብካየን ኣማራፂ ትስእን፣ ምሻ ገለ ውትፍ ትብል። ወይ ቁኖ ከዓ ደስ ኢልካ ጸንሕ። ግድን ክቁነን ኣለኒ፣ እታ ዙርያ እሞ ሓሲበያ እንደ ገለ ኢልካ ሬዲ ኮንካ ትጸንሕ ገለ። ሽዑ። በቃ፣ ፈቲሐዮ ፍሪዝ ዝወዓልኩሉ ደኣ መስሎ። ብሰንኪ ቆናኖ? ብሰንኪ ቆናኖ። ውይ፣ ደሓን። ካልእ ኸ እንታይ ኣሎ ብጀክኡ ኸ? ቀንዲ ሽግርኪ ኣብ ፋሲካ ትዝክርዮስ ናይ ቁኖ ሽግር እዩ? እዋ፣ በቃ። ካልእ ወላ ሓንቲ እንታይ እሞ፣ ምእንተ ርእሱ ኣውደ ኣመት ምስ ፋሚሊኻ ክትውዕል ስለ ዘለካ ብዙሕ ካብ ገዛ ኣይትወጽን ኢኻ። ከም ባህሊ ዋላስ ናበይ ኢኻ እሞ ክትከይድ ኣውደ ኣመት? ሶ፣ እቲ ገዛኻ ትውዕሎስ ኩሉስ እቲ ሴረሞኒ፣ እቲ ቅድሚ ኣውደ ኣመት ዘሎ ምድላዋት፣ ናይ ሾፒንግ ጉዳይ፣ ምጽራይ ገዛኻ፣ ደርሆ ድዩ በጊዕ ድዩ ምስራሕ፣ ገለ መንታት ገለ ክሳብ ሽዑ፣ ክሳብ ምሻሎ ስታት ገለ ሕጅስ ምስ ፋሚሊኻ ትገብሮ ናይ ውልቅኻ ጉዳያት ስለ ዝኾነ ደሓን እዩ። ምስ ኢሞሽናል ሲ ክስታይ ትኾን ኢኻ። እወ። እቲ ወፂኻ እንታይ ዝበሃል ትኾኖ ኢኻ። ከም ገለ ከም ዝብለካ ጸናሕኩ። ደሓን እምበር ኣብ ውሽጥስ ሽግር የብሉን። ኣብ ደገ እንተወፂኻ እዩ ሽግር። ኣብ ውሽጢ ዳ በቃ ጥዑም። ትወፅእ ከማን ኣይትደልን ኣውደ ኣመትሲ። ክትውዳእ ከማን ቀልጢፋ ኣይትደልያ። ከተንውሓ ትደሊ ኣብኡ ከለኻ። ሕራይ ክቡራት ተዓዘብትና፣ መደብና ጌና ቀጻሊ እዩ ዘሎ። ጎኒ ጎኒ እዚ መደብና ኸኣ ኣነን ፌቦን ሕቶታት ኣለና፣ ብዳይሬክተራት ናይ ኣርካን ኢንተርቴይንመንት ተዋሂብናዮ ዘለና ማለት እዩ፣ እንዳተሓተትና ክንከይድ ኢና። ቅድሚኡ ግን ናብ ሓደ ሓውና ክንድውል ዶ? መኽፈቲ መደብ። ተመሓላልፍሎም መልእኽቲ እንታይ ኣሎ? ይጠቅስሎም ህጁማት ኣታለ ሓየት እንተወድሓዩ። እሞ በዚ ኣጋጣሚ ብዙሓት ደቂ እምባደርሆ ኣብዚ ክከታተሉና ስለ ዝኾኑ ንዓኣቶም ተመሓላልፍሎም መልእኽቲ እንታይ ኣሎ? ኣብ ውሽጥን ወፃኢን ዘለዉ ማለት እዩ። ብፍላይ ኣብ ወፃኢ ዘለዉ። እዋ። ንኩሉ ዮሃና ኣብሎ፣ ንመሳርሕተይ፣ ኩሎም መምሃራን፣ ህዝቢ እምባደርሆ ሰላም ብሎ። እሞ ኣብዚ ደገ ዘለዉ፣ እዛ ዓዲ ብጣዕሚ ናፊቖማ ነሎም፣ እሞ ንክመፁ ገለ እንታይ ትላበዎም? ክርእይዋ፣ እወ፣ ብዙሕ ለውጥታት ገይራ ዓዶም ክርእይዋ ክመፁ። በዚ ኣጋጣሚ ሰሚዖማ መምህር፣ ብዙሕ ለውጥታት ተኻይዱ ኣሎ፣ ቅድሚ 10 ዓመት ዝነበረን ሕጂን ዓቢ ፍልልይ ዘሎ ትብለኩም ኣላ። ስለዚ እዞም ኩላትኩም ኣብ ወፃኢ ዘለኹም፣ ብፍላይ ኣብ ደገ ዘለኹም፣ እምባደርሆ ናፊቓትኩም ኣላ፣ ተቐይራ ኣላ። ቅድሚ ሕጂ ትፈልጥዋ ነበርኩምን ሕጂን ሰማይን ምድርን ዘሎ ብዙሕ ለውጥታት ተኻይዱ፣ ከምኡ እውን ሓደሽቲ ጽርግያታት፣ ሓደሽቲ ህንጻታት ይስራሕ ኣሎ። ስለዚ ብምሉእኩም ኣብ ደገ ዘለኹም፣ ኣብ ወፃኢ ዘለኹም ደቂ እምባደርሆ ዓድኹም ምጹ፣ ተዋሳ ህንጻኻ ህነጹ። ኦኬ። ኣርካን ኢንተርቴይንመንት ድማ ከም ቀደምኩም ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ሕራይ፣ ቤቢ፣ ናብ ሕቶታተይ ክሰግር። ናተይ ሰለስተ ብልጫታትን ሰለስተ ድኻማትን ንገርኒ። መን እዩ ጽሒፍዎ እዚ ሕቶታት? ኣታ ከመይ ድበ፣ ደሓን ንገርኒ እሞ፣ ንገርኒ እስኪ። ሰለስተ ብልጫታትን ብልጫታትን። እዋ። ኦኬ። ናተይ ሰለስተ ብልጫ። ሰለስተ ኸዓ ድኻማት። ናተይ ድኻም እንተለኒ ነብሰይ ናብ ባዕለይ ወድሳ። እንታይ የመዛዝኑና ኣለዉ እዞም ገዛ ክብለካ ኣለኹ ኣነ። እንታይ እሞ ክንብሎም ኢና? ኣስተውዕለሎም፣ የመዛዝኑና እዮም ዘለዉ። ኖ፣ ኖ፣ ሕጂ ክፈልጦ እንድየ እቲ ዝጸሓፎ ነቲ ሕቶታት ብኣካል ምዝርራብ ሓይሽ ምስኡ። ድኹም ጎንታትን ናትካ ዊክነስን ናትካ ጉድ ሳይድ እንታይ? ቀይረለይ ሕቶ ኣይትራለኹላ። I don't know፣ ክደሊ ኣብ ርእሰይ። ዛሬ ብልጫታተይ ከ ሰለስተ። ዋ። ሃይፐር ኢኻ ኩሉ ግዜ። ኦ፣ ኣትሌት፣ thank you። ሃምብል ኢኻ። Thank you, thank you, thank you። ሳልሳይ። ሕጂ ድማ ከም ወትሩ ብስራት ኣለና። ቤተ ክርስቲያን ሳን ፍራንቸስኮ ዓቕማ ኣኪባ ንሱዳናውያን ትሕዞ ኣብጺሓ ነይራ። ኮይኑ ድማ ሱዳናውያን ናብታ ቤተ ክርስቲያን ከይዶም ምስጋና ንቤተ ክርስቲያን ሳን ፍራንቸስኮን ንህዝብን መንግስትን ኤርትራ ኣመስጊኖም፣ ተመሳጊኖም። እዚ ኣብ ከተማና ዝደጋገም ጉዳይ እኳ እንተኾነ፣ ብፍሉይ እንታይ ኣመሲጣትካ እንተ ኢልኩምኒ፣ ሓደ እቶም ሱዳናውያን ቅዳሴ ስጋብ ዝውድእ ኮፍ ኢሎም ምክትታሎም ክኸውን እንከሎ፣ ኣብ ምስጋና ድማ ነቲ ዝዛረብዎ ዝነበሩ ዓረብ ዝትርጉም ዝነበረ ባዕሉ ቀሺ ምዃኑ እዩ። ኣብ ቤተ ክርስቲያን ጀላብያ ዝገበረ ብዓረብ ምስጋና የብጽሕ፣ ብዓረብ ዝተዘርበ ምስጋና ድማ ብትግርኛ ዝትርጉም ቀሽን። እዚ ዘገርም ስኒትን ሓድነትን እዚ ኣብዛ ምድረ ሰላም ሃገረይ ጥራይ እዩ ዝረአይ እሞ፣ ጣቕዒት ንቤተ ክርስቲያን ሳን ፍራንቸስኮ ዳሓቦይ። ምስዚኣ ዝኸይድ እውን ናብ ድምፂ 260,000 indigenous Kunamas hearts beating. The rhythm of drums is met where the joy is exceeding. Villagers rose and dance forms awaited, showcasing endurance and courage. Shatta, the ritual was created. ብዙሕ ብዙሕ ክትፈትዋ የብልካን፣ ኣይትሓንቅቕን እያ። ክትጸልኣ የብልካን፣ ካልኣይቲ ዓለም የብልካን። በርከ ተፈጢርካ ኢኻ ኣብኡ። ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ እዩ። ንህይወት ትርጉማ ክፈልጣ ክኽእል ኣሎ። ምስ ጸገብካ ጥሜት ትዝክር፣ ምስ ጎበዝካ እርጋን ትዝክር፣ ምስ ረኸብካ ስእነት ትዝክር ተኾይንካ፣ ዳርጋ እንታይ ሕጂ እናተረዳእካያ ትኸይድ ኣለኻ፣ ሚዛን ትወስድ ኣለኻ። እወ፣ ንዘይብሉ ዝቐንኣሉ ንምንታይ ድዩ መሲሉካ? ናብቶም ዘለዎም ካይከይድ ቀልጢፉ። ስእነት ካብ ሰማይ ዝወረደ ሓለንጊ ኣይኮነን። ሃብቲ ንስኻ ብጥራይ ብፍልጠትካ ዘምጻኻ ኣይኮነን። ሓቢርካ ምስ ሓውካ፣ ተኸባቢርካ ምስ ሓውካ ክተምጽኦ እውን ትኽእል ኢኻ። ንዓቐ። ግን ኣየናሹን እየ። ኣነ ሕጂ ዝንዕቐኒ ፈትዎ። እወ። ምኽባርን ምንዓቕን እኳ ተመሳሰላ እዩ። ዝንዕቐካ እኳ ይርስዓካ እዩ። ምኽንያቱ እቲ ኣባኻ ዘሎ ነገራት ስለ ዘይደልዮ ሰላም ይህበካ። ሰላም ኢሉካ ይኸይድ። ሕጂ ኮሪዕኻን ትዕቢትን ይፈላለዩ። ኩርዓት እንታይ ማለት እዩ? ነብስኻ ምእላይ ማለት እዩ። ትዕቢት ግን እንታይ ማለት እዩ? ሱፐር ሁማን፣ ሱፐር ሁማን የለን። ኣብ ካልኩሌሽን ኣይመጽእን። ሸንኮለል ናይ ዓለም ዝበልኮ። ናይ ዓለም፣ እወ። ብኹሉ ሲ፣ ሕጅስ ክተስተውዕለላ ኣለካ። ከምኡ ጸገማት ክረኽበካ ከም ዝኽእል ምፍላጥ እኮ እዩ እቲ ዓወት። ዓወት፣ ልክዕ። ከምኡ እዩ ዓለም ኢልካ ኩሉ ትሽከም። ኩሉ እንተተሸኪምካ ክኢላ ኢኻ ማለት እዩ። ካብ ኩለን ደርፍታት ደስ ትብለካስ እንታይ እያ? እዛ ናይ ሃይለ ገብሩ። ንሰማማዕ። ንሰማማዕ። ንቕሩብ ግዜ ኢና ኣይኮናን ነበርቲ። ሞት ኢና ኣይሎም ጽባሕ ኣብ ሓመድ በለይቲ። ሓንቲ ዘረባ ኣላትካ ጀበሊ ኩሉ ግዜ እታ ትደጋገም ማለት እዩ። እዋ፣ እዋ። ብዙሓት ገለ ድገም። እዋ። ንስኻን ኣዴኻን ዝበላዕኩሞ ሽሮ እንተዝእከብ ስኻ ቴድራለ መላ ኩሉ ሻዕ ዝብሎ እየ፣ ትሕበን ትኾርዕ ብህዝቢ ኤርትራ። ክትኮርዕ ድማ ሱቕ ኢልካ ካብ ሰማይ ኣይኮነን። ኩሉ ሻዕ ኣብ ጎንኻ ኣሎ። ኩልኻ ምሳኻ ይቃለስ። እሱ ስለ ዘሎ ድማ እዩ ኩሉ ሻዕ ብዙሓት ሰባት ከም ጃህራ ይወስድዎ ኾኑ። ክንዕወት ኢና ክንብል ህዝብና ስለ ዝሓዝና እዩ። ወያነ ክንድርዕማ ኢና፣ ኣይትስዕረናን ኢና ዝብል ህዝብና ስለ ዝሓዝና እዩ። ሕጂ ብጻይ የማነ እውን ዓንተቦይ ኩሉ ክንሰግሮ ኢና፣ እዛ ኤርትራና ክትምዕብልን ምዕብልትን ክትከውን ኢና ክንብል ከሎና፣ ኩሉ ኣሎና፣ ሓፋሽ ኣሎና፣ ጥረ ነገራት እውን ኣሎና። ኣነ ክነግረኩም፣ ኩሉ ጥረ ነገራት ኣሎና፣ ወርቂ ኣሎና፣ ኩሉ ኣሎና። ግን እቲ ክእለት ናይ ምውጻእ የብልናን። ክትፈልጡ ኣይንሓፍርን፣ ኣይትሕፈሩ። ድኻታት ኢና። ካብዚ ድኽነት ግን ብጻዕሪ ናይ ህዝብና፣ ብጻዕሪ ነእትዎ ኢንቨስትመንት ናይ ወጻኢ፣ ዝኾነ ወርቂ ሃልዩኒ፣ ዝኾነ ሃብቲ ሃልዩና፣ ኣብዚ ዓለም ዘለናዮ መድረኽ እቲ ቴክኖሎጂ ክኣቱ ኣለዎ። እቲ ቴክኖሎጂ የብልናን፣ ኣይንሕፈር። ነቲ ቴክኖሎጂ ከመይ ጌርና ከም ነእትዎ፣ ከመይ ጌርና ሃገርና ከም ነማዕብል ኩላህና ክንሓስብ፣ ኣብዚ ዘሎ ድማ እቲ ዕቑር ሓይሊ ኩሉ መንእሰይ ክመሃር፣ ኣብ ኩሉ ቴክኖሎጂ ክመሃር። ዓንተቦይ ከም ሓደ ኣብነት ዝጠቀስክዎ ሓደ ናይ 10,000 ዝጎይ፣ ግን ኣብ ኩሉ ሴክተር ሓካይም፣ ኢንጂነርስ፣ ነርስ ኩሉ የድልየና ኣሎ። እሞ ኣጆኹም፣ ኣጆና ንቕድሚት፣ ዓወት ንሓፋሽ። ብሓፈሻ እዚኣ ዝበልዋ እያ። ደጊመ ርሑስ ኣውደ ዓመት እናበልኩ፣ ምስዚኣ ለበዋ፣ ምስዚኣ ደጊመ ርሑስ በዓለ ፋሲካ፣ ርሑስ በዓለ ትንሳኤ። እቶም ንነዊሕ ዝጾምኩም እንቋዕ ናብ ዝብቅዓኩም፣ እንቋዕ ናብ ዝብቅዓና ክብል ይደሊ። ንኹሉ ድማ ዓመተ ሰላምን ፍቕርን ቅሳነትን ሓጎስን ምርድዳእን ክገብረልና፣ ካብ ሕማቕ ወረ፣ ካብ ሕማቕ ዘረባ ናብ ጽቡቕ ኣተኲርና፣ ናብ ጽቡቕ ገጽና ንኽንብገስ ከኽእለና እናተመነኹ፣ ምስ ስድራኹም፣ ምስ ቤተሰብኩም ኣብ ዘለኹሞ ብጽቡቕ ከተብዕልዎ ርሑስ ኣውደ ዓመት እናበልኩ፣ ኣብዚ ክዛዝማ እየ ናይ ሎሚ ቪድዮ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ። ላይክ ግበሩ፣ ሰፖርት ግበሩ። ርሑስ ኣውደ ዓመት ደጊመ። ቻው።